ተመስገነ ምስግን ዘተመስገነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኹም ይኹን። ክቡራት ናይ ኣዜብ ሰባዊት ዩቱብ ተኸታተልቲ ከመይ ቀኒኹም? ኣነ ሰላም ኣምላኽ ይመስገን። ከምቲ ኣነ ሰላም ዘለኽዎ ሰላም ክትኮኑለይ ባልቲ ሙሉእ ተስፋ እየ። እሺ እምበኣር ናይ ኩሉ ግዜ ደገፍተይን ሓገዝተይን መታወዕተይን ብላይክ ጀምርዋ እዛ ቪድዮ በረከት ተኻፈሉ። ቤተሰብ ዘይኮንኩም ደሞ ሳብስክራይብ ብምግባር ቤተሰብ ኩኑ። ክቡራት ኣሕዋተይ ሓግዙና። እንታይ እዩ ደኣ ሰብስክራይብ የለ ላይክ እውን ይውሕደና ኣሎ ይመስል እሞ እስቲ ሓግዝና። እሺ እምበኣር ናብቲ መደበይ ከኣቲ ሎሚ ከዓኒ መንፈሳዊ ተግሳጽ ናይ ኣቦና ቅዱስ ኤፍሬም ሰራዊ ሒዘ መፅእ ኣለኹ። ሓቢርና ንከታተል እስካብ መጨረሻ። እሺ ተግሳጽ ቅዱስ ኤፍሬም። ህይወትካ ብግቡእ ክትነብር ትደሊ ዲኻ? ስለዚ ትሕትና ተለማመድ። ብዘይ ትሕትና ግቡእ ናብራ ምንባር ኣይከኣልን እዩ። ኩሉ ስራሕኻ ብስም መድሃኒና ኢየሱስ ክርስቶስ ጀምር። ሽዑ ፍረኻ ናብ መንግስተ ሰማይ ክትበጽሕ እያ። ሓደ ሰብ ካብ ትሕትና እንተርሒቑ ካብ ቁኑዕ መንገዲ ርሒቑ ማለት እዩ። ንኣምላኽ ዝሓደገ ሰብ ልክዕ ከም ሳኦል ርኩስ መንፈስ ከሳቅዮ እዩ። መጻወድያ ጸላኢ ብመዓር ዝተለኸየ እዩ። ብጣዕሚ መዓር ዝተታለለ ሰብ ብኩሉ ሓዘን ዝሓዘ መጻወድያ ይተሓዝ። ንትሕትና ኣፍቅር ሽዑ ኣብ መጻወድያ ሰይጣን ኣይክትወድቕን ኢኻ። ኣኽናፍ ትሕትና ሒዝካ ብዝነፈርካ መጠን ወትሩ ልዕሊ መጻወድያ ጸላኢ ክትከውን ኢኻ። ሕርቃን ከም ነዊሕ ዝበስበሰ ገረብ እዩ። ኩሉ ጨናፍሩ ብቐሊሉ እዩ ዝስበር። ሰብ ኣብ ልዕሊኡ ክድይብ ከሎ ብኡ ንብኡ ይወድቕ። እቲ ኣእምሮኡ ብጽቡቕ ሓሳባት ዝበርህ ሰብ ግን ብሩኽ እዩ። ክብሩ ዓብይን ዘለኣለማውን እዩ። ስለዚ ንርእስና ክንቆጻጸር ንጻር። ሽዑ ሓጢኣትና ክንርዳእ ኢና። ሽዑ ኩሉ ግዜ ንነብስና ትሕት ክነብላ ኢና። ከም ተመን ብትዕቢትን ንነብስና ካብ ምልዓልን ክንቁጠብ ኢና። ስለዚ ንትሕትና ነፍቅር። ንጹህ ልቢ ሒዝና ምናልባት ካብ እግዚኣብሔር ዝተውሃበና ቤተ መቕደስ ካብ ሓጢኣት ምብስባስ ነድሕን ንኸውን። ሰናይ ጸሎት ብሓዘንን ብንብዓትን ተሰነየ እዩ። ብፍላይ እቶም ብሕቡእ ንብዓት እናፍሰሱ ልቦም ልዕል ኣቢሎም ዝጽልዩ ንጐይታኦም ኣብ ቅድሚኦም ይርእይዎ። ከመይሲ ብፍቓዱ ኢና ንነብርን እንመላለስን። ብኹሉ ልብኹም እንተ ተረረ ኣብ ቅድሚ ጐይታና ብንብዓት ጸልዩ። ብርሃን ፍልጠት ድማ ክገልጸልኩም እዩ። ናብኡ ዝወስድ ሓድሽ ልቢ ክህበኩም እዩ። እቶም ተነሲሖም ምሕረት ዝልምኑ ድማ ዕዳኦም ተሓዲጉሎም እዩ። ንዝገበርካዮ ኣበሳ ይቕሬታ ክትሓትት ከለኻ ግና ኣብ ልዕሊ ሓውካ ቂምታ ካብ መሓዝ ክተቋርጽ ይግባእ። ብዘይ ፍቕሪ ናብ እግዚኣብሔር እትገብሮ ልመናኸ ከይዓረገ ክተርፍ እዩ። ፍቕሪ ጥራይ እዩ ኣፍ ደገ ጸሎት ዝኸፍት። ንሓውካ እንተ ጐዲእኻዮ ንኣምላኽ ትሕዝኖ። ምስ ሓውካ ሰላም እንተ ጌርካ ግና ኣብ ሰማይ ምስ ኣምላኽ ክትዕረቕ ኢኻ። ንሓውካ ብፍቕሪ ተቐቢልካ
በደሉ እንተሓዲግካሉ ንኣምላኽ ተቐቢልካዮ ማለት እዩ። ስለዚ ብመንገዲ ቁጥዓት ሰባት ብምህዳእ ምስ እግዚኣብሔር ተዓረቕ። ንዝተሰብረ ልቢ ብምጽናዕ በቶም ኣብ ቤት ማእሰርቲ ዘለዉ ዓቢልካ ንእግዚኣብሔር ብጽሓዮ። ብዝጠመዩ ኣቢልካ ንኣምላኽ መግቦ። በቶም ዝዓረቑ ኣቢልካ ንኣምላኽ ኣልብሶ። ነቲ ጋሻ ብምቕባል ንኣምላኽ ኣብ ዓራትካ ኣደቅሶ። እግሩ ሕጸቦ። ንሳኻ ኣብ መኣድኻ ኮፍ ኣቢሎ። እንጌራ ምስኡ ተኻፈል። ንሱ ዓብዪ ፍቕሩ ኣርኢካ እዩ እሞ ጽዋእኻ ሃቦ። ንስኻ ክትበልዖ ቅዱስ ሥጋኡ ቆሪስልካ እዩ። ምእንቲ ክሰትዮውን ደሙ ኣፍሲስልካ እዩ። ምንጪ ድርሳን ቅዱስ ኤፍሬም ሶርያዊ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን። ብሓቂ ናይ ኣቦና ቅዱስ ኤፍሬም ሶርያዊ በረከት ኣማላድነት ተራዳእነት ኣይፈለየና። ናይዞም ቅዱሳን ኣቦታትና ክንደይ ደስ ዝብል ምኽርን ተግሳጽን እዩ። ታይሞ እዩ ድዒ ከንብቦ ከለኹ ብጣዕሚ ልብኻ እንትን ይብል ንባዕልኻ ኣብኡ ዘየለኻ የፍርሐካ። ግን ክነተግብሮ እግዚአብሔር ፍቃዱ ይኹንና። ይቅር ዝብል ልቢ ትሕትና ይዓድለና። ኩሉ ነገር ብኡ እዩ እሞ እግዚአብሔር ናብኡ ኣቕሪቡ ትሕትናን ይቅር ዝብል ልብን ይዓድለና። ብሓቂ ናይ ቅዱሳን ኣቦታትና ተግሳጽን ምኽርን ጥዑምን ምቁርን እዩ እሞ ንሕና እውን እቲ ዝመኽሩናን እቲ ዝግስጹናን ሰሚዕና ኣብ ተግባር ክነውዕሎ ፍቃዱ ይኹን። ንባዕልና ይቅርታ ክንባሃል ብእግዚአብሔር ዝኣዘዘና ክንከድ ፍቃዱ ይኹን እግዚአብሔር ልዑል ፈጣሪና ኣሜን። ብሓቂ ኣነ ብዙሕ ተማሂረላ እሞ ንስኻትኩም ከስቲ ሰሚዕኩም ተምሃሩላ። እስካብ ሕጂ ዝነበረኒ ሰዓት ክብሪ ምስጋና ይኹኑ። እስካብ ብኻሊእ ቪድዮ ዝመፀኩም ሰላም ቀኒለይ። ሳብስክራይብ፣ ላይክ፣ ሸር፣ ኮመንት ኣይትረስዑ። ሃናፂ ርኢትኩም ደሞ ከዓ ኣብ ኮመንት ግበሩለይ። ዝእርሞ ዝተጋግኽዎ ብዙሕ ጓል ሰብስክራይብ ዝኾንኩ ብዙሕ ጋግየ እሞ ኣብ ኮመንት ኣቕምጡለይ። ስለትገብሩለይ ደገፍ ብድጋሚ ብጣዕሚ እየ ዘመስግን። ሰላም ቅንያት፣ ሰላም ኩንለይ ክብራት ኣሕዋተይ። ነመስግን